ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። እንኳዕ ብደሓን መጻኺ። ምስ ነብስኺ ከተላልይና። ስመይ ዮሳን ሃይለ ይበሃል። ካብ ሚኒስትሪ ዕዮን ማሕበራዊ ድሕነትን ከኣ መጺአ ኣለኹ። ከመይ ነይሩ ምድላው ንውድድር? ማራ ጽቡቕ። ግዜ ወሲድልኪ ድዩ ዋላ ቀልጢፍኪ ወዲእክዮ? ደሓን እዩ። ኣጆኺ፣ ሕራይ ጽቡቕ ዕድል ይግበረልኪ። Thank you. ናብ ሕቶና ክንከይድ ኢና። ጽቡቕ ዕድል። እቲ ኣንጻር ወራራት መሳፍንቲ ትግራይን ሃጸይ ዮሃንስን ተዋጊኡ ጎይታ መረብ ምላሽ ዝኾነ፣ ግን ከኣ ብውዲት ራእሲ ኣሉላ ተታሊሉ ከም ዝተታሕዘ ዝፍለጥ ራእሲ መን ይበሃል? ራእሲ ወልደ ሚካኤል። ምሉእ መልሲ። ምሉእ መልሲ። ራእሲ ወልደ ሚካኤል ሰለሙን እዩ ዝበሃል። መምህር ሃብተኣብ፣ እንኳዕ ብደሓን መጻኻ መምህር ሃብተኣብ። እንኳዕ ደሓን ጸናሕኩም። ከመይ ነይሩ ምድላው ንውድድር? ጽቡቕ። ሕራይ ምስ ነብስኻ ኣላልየና፣ ኣበይ ኢኻ ትምህር? ናይ እንታይ ሳብጀክት መምህር ኢኻ? ናይ ሂስትሪ መምህር እየ፣ ኣብ ቤት ትምህርቲ ቀይሕ ባሕሪ ከኣ ይምህር። ክንደይ ዓመታት ኮይኑ ኣሎ ብመምህርና? 25 ዓመት። 25 ዓመት? እወ። ኣብ ተመክሮ ናይ መምህርና? እወ። ቀሊል ዘይኮነ ዓመት እዩ። እወ፣ ብዙሕ እዩ። ብዙሕ እዩ ብጣዕሚ። ርብዒ ዘመን። ርብዒ ዘመን። ብጣዕሚ ጽቡቕ። እሞ ትፈትዎ ነገር ናይ መምህርና እንታይ እዩ? ዋእ፣ እስታይ፣ ካልእ ነገር ከፍሪ ከሎ መምህር ግን ሰብ እዩ ዘፍሪ። ሰብ እዩ ዘፍሪ። ሰብ ምፍራይ ከኣ ዝዓበየ ነገር እዩ ብዓለም። ናይ ብሓቂ። ስለዚ ድርብ ሞያ እዩ፣ ገንዘብ ተእትወሉ ወይ ደሞዝ ተምጸሉ ነገር ጥራይ ዘይኮነ፣ እወ። ሰብ እንኮላይ ትሰርሓሉ ስለ ዝኾነ። እሱ ኣዝዩ ጽቡቕ። ተዳሊና ኣለና ዲና እሞ ንውድድር? እወ። ክንዕወት ዲና? ከመይ ኢና ደለና? እዋ፣ ንብል። ኣጆና በሉ። ሕራይ። ሕራይ። ኢጣልያውያን ንባጽዕ ኣብ 1885 ክሕዝዋ እንከለዉ፣ ኣቐዲሙ ባጽዕን ገማግም ቀይሕ ባሕርን ኣብ ትሕቲ መን እዩ ዝመሓደር ነይሩ? ኣብ ትሕቲ ግብጻውያን። ምሉእ መልሲ። ምሉእ መልሲ። ኢጣልያውያን ንባጽዕ ኣብ 1885 ክሕዝዋ እንከለዉ፣ ኣቐዲሙ ባጽዕን ገማግም ቀይሕ ባሕርን ኣብ ትሕቲ ግዝኣት ግብጻውያን እዩ ዝመሓደር ነይሩ ማለት እዩ። ሃና ወልደጋብር። ኣቤት። እንኳዕ ብሰላም መጻኺ። እንኳዕ ብሰላም ጸናሕኩም። ከመይ ነይሩ ምድላው ንውድድር? ጽቡቕ። ግዜ ወሲዱ ድዩ ዋላ ጠዋዕዋዕ ኣቢልኩሞ ኢኹም? ደሓን እዩ ነይሩ። ክንዕወት ዲና እሞ? እዋ፣ ተሓሰብክዮ። ምስ ሞራልና ኢና ደለና? እዋ። ተሓሰብክዮ ኸ ገለ እዩ ደሎ። ኣጆኺ በሊ፣ ዓወት እምነየልኪ። ኣሜን። ጽቡቕ ዕድል። ኣብ መጀመርያ ጥልያን ናብ ኤርትራ ምስ ተቐልቀለ፣ ብርክት ዝበሉ ሹማምንቲ ኤርትራ ምስ ጣልያን ንኽተሓባበሩ ዝደረኾም ረቋሒታት እንታይ እዩ ነይሩ? ቀዳማይ፣ ካብ ወራራት ኣቢሲንያን ራእሲ ኣሉላን ማህዳውያንን ንምክልኻል። ካልኣይ፣ ካብቲ ኣንጸላልዎም ዝነበረ ደርቂ ንምምላጥ። ሳልሳይ፣ ብደገፍ ኢጣልያ መዝነቶም ንምዕቃብ። ራብዓይ፣ ማሕበራውን ቁጠባውን ህይወቶም ንምውሓስ። ሓምሻይ ከኣ ዝሓሸ ናይ እኽሊ ምርካብን ድሕነትን ንምርካብ። ምሉእ መልሲ። ምሉእ መልሲ ብዝግባእ ተመሊሳ ኣላ። ኣብ መጀመርያ ጥልያን ናብ ኤርትራ ምስ ተቐልቀሉ፣ ብርክት ዝበሉ ሹማምንቲ ኤርትራ ምስ ጥልያን ንኽተሓባበሩ ዝደረኾም ረቋሒታት እምበኣር፣ ካብቲ ብዙሕ ውሑድ፣ ብውግእ ራስያን ቅትለትን መሳፍንቲ ትግራይ ስለ ዝሰክሑ፣ እቲ ብዘበነ ኣካሒዳ ዝፍለጥ ዓቢ ጥሜት ንዓቕሚ ናይቲ ህዝቢ ኣዳኺምዎ ስለ ዝነበረ፣ ወራር ማህዳውያን ብፍላይ ድማ ንምዕራባዊ ክፋል ኤርትራ ስለ ዘሸገሮ፣ ነቲ ናይ ጥልያን ኣመጻጽኣ ወይ መግዛእቲ ክቕበሎ ተገዲዱ ማለት እዩ። መምህር ስምኦን። ኣቤት። እንኳዕ ብደሓን መጻኻ። እንኳዕ ሰላም ጸናሕኪ። ከመይ ቀንዩ ምድላዋት ንውድድር? ብጣዕሚ ጽቡቕ። ምድላዋትና ኣጻፊፍና ኢና? እወ። ሕራይ፣ ምስ ነብስኻ ኣላልየና፣ ንስኻ ከ ኣበይ ኢኻ ትሰርሕ? መምህር ስምኦን ሃብተኣብ እበሃል። ኣብ ኣስመራ መባእታ ቤት ትምህርቲ መደበር ከም ሓላፊ ባህሊ ኮይነ እሰርሕ ማለት እዩ። ናይ ባህሊ ሓላፊ? እወ። እንታይ እንታይ ንጥፈታት ኢኹም ትገብሩ ብኡ? ባህላዊ ምርኢት ሕጂ፣ ከም ሙዚቃዊ፣ ኣብ ድራማ፣ ግጥሚ፣ ስነ ጽሑፍ ማለት እዩ። ከመይ ትረዳዳእ ምስቶም ተምሃሮ? የሸግሩኻ ዶ መጀመርታ ወላ ጽቡቕ ኢኹም ትወሃሃሉ? ኣብ መጀመርያ ደኣ የብሉኻ እንድዮም፣ ግን ቀስ ብቐስ ትለምዶም ኢኻ። መጀመርታ ጆይን ምስ ገበርካ ወይ ናብኦም ምስ ተጸንበርካ ከመይ ነይሩ ትዝክሮ ግዜያት? እወ፣ ማለት ከቢድ እዩ። ሕጂ ናይ ባህሊ ስራሕ ከም ምዃኑ መጠን ነቶም ተምሃሮ ከመይ ገይረ ኣብቲ ዝለዓለ ደረጃ ከብጽሖም ኢኻ ትብል። እወ። ተወዳደርቲ ክኾኑ ኣለዎም። እወ። ምስ ተምሃሮ መባእታ ምዃኖም ከኣ ትሕቲ ዕድመ ስለ ዝኾኑ? እወ። ከመይ ትረዳድኡ? ደሓን እዩ፣ ብጣዕሚ ጽቡቕ። ጽቡቕ እዩ። እወ። ሕጂ ጸገም የለን። ብዙሕ ባህላዊ ፍርያት ድማ ክንጽበ ኢና ካባኹም። እሺ። ሕራይ። እሞ ናብ ሕቶና ክንከይድ፣ ጽቡቕ ዕድል ይግበረልካ። ኣሜን። ኣብ ድሮ ምምጻእ ኢጣልያ ንምብራቓዊ ሱዳን ተቖጻጺሩ ንባርካ ንምሓዝ ወራራት ዘካይድ ዝነበረ ሓይሊ እንታይ ተባሂሉ ይጽዋዕ? ማህዲ። ኣጆኻ። እሳያ እታ መልሲ ግን ጥዑይ ጌርካ መልሰለይ። ማህዳዊ ስርዓት። ምሉእ መልሲ። ማህዳዊ ሓይሊ ወይ ማህዳዊ ስርዓት እዩ ዝበሃል። ኣብ ድሮ ምምጻእ ኢጣልያ ንምብራቓዊ ሱዳን ተቖጻጺሩ ንባርካ ንምሓዝ ወራራት ዘካይድ ዝነበረ ሓይሊ ማህዳዊ ሓይሊ እዩ። ዝግባእ ተመሊሳ ኣላ። ዮሳን፣ ኣባኺ መጽየ ኣለኹ። ኣብዚ ናይ ኣብርሃ ባህታ ቤት ትምህርቲ ተዘውትርዎ ንጥፈታት እንታይ ኣሎ ካብቲ ትመሃርዎ ትምህርቲ ወጻኢ? ናይ ሙዚቃ ትምህርቲ ኣሎ። ጽቡቕ። ከምኡ እውን ናይ ኮምፒውተር ትምህርቲ። ኦኬ። ከምኡ ከዓ ናይ ADL ዝበሃል፣ እወ። ዕለታዊ ንጥፈታት ከመይ ጌርካ ትዋሳእ። እወ። ራብዓይ ከዓ ሞቢሊቲ፣ ከመይ ጌርና ንንቀሳቐስ። ከመይ ጌርኩም ትንቀሳቐሱ? እወ። መኣዝናት ብኸመይ ተጽንዑ ገለ፣ እወ፣ ዝርከቦ ድዩ? እወ። ኣጆኺ ኣረድእኒ እስከ ጽቡቕ ጌርኪ። እወ፣ ብድምፂ ኣቢልካስ ከመይ ጌርካ መኣዝንካ ተብል። እወ። ከምኡ ከዓ በትሪ ኬን ጌርካ ከዓስ ከመይ ጌርካ ትኸይድ። እወ። ምስ መራሒ ክመርሓካ ከሎ ከዓ መራሕን ተመራሕን ከመይ ጌርካ ትኸይድ ከዓ፣ እወ፣ ንምሃር። እወ። ኩሉ እዚ ኣብ ማሕበራዊ ንጥፈታትኩም ዝሕግዝ ትምህርቲ ዘጠቓለለ እዩ፣ እዚ ናይ ADL ትምህርቲ። እወ፣ ኣካዳሚያዊ ጥራይሲ ኣይኮነን። እወ። ብኸምዚ ከዓ ኣዚኹም ኣብቲ ማሕበራዊ ህይወት ወላ ወፂኹም ደይሸግረኩም ናይ ኮሚኒኬሽን ኣገባብ ይህልወኩም ማለት እዩ። እወ፣ መሰረትሲ እዛ ቤት ትምህርቲ እዚኣ እያ። ንኩሉ ናይ ቀጻሊ እንታይ ዝበሃልና ንሳ እያ ተብሎ ኮይኑ ይስምዓኒ። ብርግጽ ከዓ ከምኡ እዩ። መሰረት ኣብዚ ምስ ሓዝኩም ኢኹም ኣብ ደገ፣ ዓበይቲ መማህራን ናይ ማሕበራዊ ዕዮን ሚኒስትሪ ዕዮን ማሕበራዊ ድሕነትን ኢኹም ክትነጥፉ ዘለኻ ሓቂ? እወ። ኣብ ከምኡ ዝኣክል ሚኒስትሪታት ኣቲኹም ክትወሃሃዱን ምስቲ ዘለዎ ስራሕ ክትነጥፉንሲ ቀሊል ዘይኮነ መሰረት ስለ ዘለዎ እዩ ሓቂ? እወ። ብጣዕሚ ጽቡቕ እዩ። ጽቡቕ እዩ። ሓራይ ናብ ካልኣይቲ ሕቶይ ክኸይድ እየ። ኣጆኺ ጽቡቕ ዕድል። ኢጣልያ ዝተሳዕረትሉ እንግሊዝ ከኣ ኣስመራ ዝኣተውሉ መዓስ እዩ ነይሩ? ዕለት፣ ወርሒ፣ ዓመት ጥቐስለይ። ዕለት 1 ወርሒ 4 ሚያዝያ 1941። ሙሉእ መልሲ! ሙሉእ መልሲ ረኺብኪ ኣለኺ። ኢጣልያ ዝተሳዕረትሉ እንግሊዝ ከኣ ኣስመራ ዝኣተውሉ ዕለት 1 ሚያዝያ 1941 እዩ ነይሩ። ብዝግባእ ተመሊሳ ኣላ። መምህር ሃብተኣብ፣ ኣቤት። ውድድር ከመይ ኣሎ? ጽቡቕ። ክንዕወት ኢና ምሽ ዶ? እወ። ሓራይ፣ ኣብ ሜዳ ከም ዝሰንከልካን፣ እወ፣ ብሬል እውን ኣብኡ ከም ዝተምሃርካን፣ እወ፣ ሰሚዐ ነይረ። ሕጂ ከመይ ነይሩ ኣሰላልፋኻ? ናይ ዘጋጠመ ስንክልና ህሞት ከመይ እዩ ነይሩ? ንእሽተይ ክተዕለና። እወ፣ ኣነ ካብ ኣብ 1979 ንሜዳ ተሰሊፈ፣ እወ፣ ምዝላቕ ማለት እዩ። ስለዚ ኣብ ሜዳ 3 ዓመትን ገለ ኣዋርሕን ምስ ጸናሕኩ፣ ኣብ 1983 ከኣ ናይ ስንክልና ኣጋጣሚ ነይሩ። እወ። ኣብ 1985 ከኣ እዚ ብሬል ተማሂረ ማለት እዩ። እወ። ስጋብ ናጽነት ከኣ ሻሙናይ በጺሐ ሜዳ ኣትየ። እወ። ሻሙናይ ቀይሕ ባሕሪ ኤክስቴንሽን 2 ዓመት ተማሂረ። እወ። 10ይን 11ን ከኣ ብደይሊ መዓልታዊ ተማሂረ። እወ። ኣብ 1997 ኣብ ኣስመራ ዩኒቨርሲቲ ተጸንቢረ፣ 2001 ብዲግሪ ተመሪቐ ማለት እዩ። ብዓውዲ ታሪኽ? ብዲግሪን ሂስትሪን ፖለቲካል ሳይንስን። ብፖለቲካል ሳይንስን ብሂስትሪን? እወ። ብዲግሪ ኣብ ዩኒቨርሲቲ ኣስመራ ግራጁዌትድ? እወ። ቀሊል ኣይኮነን። ድሕሪኡ ኸ? ድሕሪኡ ኣብ ቤት ትምህርቲ ደንደን ተመዲበ 3 ዓመት ምስ ሰራሕኩ፣ ንቤት ትምህርቲ ሓፈሻዊ ከዓ ዳርጋ 20 ዓመት ኮይኑ፣ ኣብ ቤት ትምህርቲ ቀይሕ ባሕሪ ከዓ 2 ዓመት ገይረ ኣለኹ ማለት እዩ። ነዊሕ ተመክሮ እዩ። መዓስ እዩ ኣጋጢምካ ስንክልና? ኣበየነይቲ ውግእ እያ ነይራ? 83 ሰላሕታ ማለት እዩ። ኦኬ፣ ኣብታ ናይ ሰላሕታ ወራር። እወ። ደሓር ብድሕሪ ስንክልና፣ እወ፣ ከይልካ ክትመሃር፣ ብሬል ጌርካ ከተጽንዕ፣ እሞ ከዓ ስጋብ ዝለዓለ ደረጃ ዩኒቨርሲቲ ግራጁዌትድ ብፖለቲካል ሳይንስ ኤንድ ሂስትሪ ክትከውን እንታይ ደሪኽካ? እንታይ ዓይነት ኢንስፓይሬሽን ወይ ድማ ድርኺት ነይሩ ውሽጥኻ? እንታይ ደፍኣካ ነይሩ? እዋ፣ እስታይ፣ ኩሉ ግዜ እቲ ዝመጸካ ክትቅበሎ እንተተቐቢልካዮ ቀሊል እዩ ኩሉ ነገር። እወ። እንተዘይተቐቢልካዮ ግን ከቢድ እዩ። ስለዚ ኣፍኪስካ ተሪኢኻዮ ነቲ ዘጋጠመካ ብድሆ፣ እወ። ነቲ ብድሆ ክትምክቶ ከዓ ሓይሊ ይህበካ ማለት እዩ። እወ። ስለዚ ክብደት ኣለዎ ሓቂ ዘረባ። ነቲ ክብደት ግን ተቐቢልካ፣ ኣብ ምፍትሑ ከዓ ሙሉእ ሓይልኻ ተጠቒምካ ክትብድህ ጥራይ እቲ ዋና ስለዚ ነገር። ምስጢር ዓወት ናይ ዝኾነ ይኹን ነገር መጀመርታ ተቐባልነት እያ። እወ፣ ምቕባል እያ እታ ቀዳመይቲ። ትቕበሎ ሽዑ ክትበጽሖ ትኽእል ነገር ኩሉ ከዓ ኣብ ቅድሜኻ ኣለዎ ማለት እዩ። ቅድሜኻ ኣሎ፣ ያ። ኣዝዩ ጽቡቕ ነገር እዩ። እሞ ናብ ካልኣይቲ ሕቶና ዶ ክንከይድ? ሓራይ። ተዳሊኻ ኣለኻ? እወ፣ ተዳልየ። ኦኬ። ኢጣልያውያን ንዶባት ኤርትራ ክሕንጽጽዎ እንከለዉ ዝተወዓዓልዎም ሃገራት በዓል መን እየን ነይረን? ኢጣልያ፣ እንግሊዝ፣ ፈረንሳ። ኢጣልያውያን ንዶባት ኤርትራ ክሕንጽጽዎ እንከለዉ ዝተወዓዓልዎም ሃገራት በዓል መን ነይረን? ዝተወዓዓልዎም ሃገራት። ሃገራት ኢትዮጵያ፣ ኦኬ። ኢጣልያ፣ እንግሊዝ። ፈረንሳ ኸኣ ናይ ጅቡቲ ገዛኢት ስለ ዝነበረት። ፈረንሳ ኸኣ። ሕራይ፣ ሙሉእ መልሲ ረኺብካ ኣለኻ መምህር። ኢጣልያውያን ንዶባት ኤርትራ ክሕንጽጽዎ እንከለዉ ዝተወዓዓልዎም ሃገራት ዓባይ ብሪጣንያ፣ ፈረንሳ፣ ከምኡ ድማ ናይ ምኒልክ ኢትዮጵያ እያ ነይራ። ሙሉእ መልሲ ረኺብካ ኣለኻ። ሃና፣ ኣቤት። ናባኺ መፅየ ኣለኹ። እሺ። ከመይ ኣሎ ውድድር? ጽቡቕ። ኣበይ ኢኺ ትሰርሒ? ኣብ ሚኒስትሪ ዕዮን ማሕበራዊ ድሕነትን። ክንደይ ዓመት ጌርኪ ኣለኺ ብኡ? ሕጂ ካልኣይ ዓመት ገይረ ኣለኹ። ሕጂ ሓዳሽ ኢኺ። እወ። ስራሕ እሞ ከመይ ኣሎ? ጽቡቕ። ከመይ እቲ ናይ ስራሕ ሃዋህውኪ፣ ከመይ ትረዳድእ ምስቶም መሳርሕትኺ? ብጣዕሚ ጽቡቕ። ብኮምፒውተር ገለ ሰሪሕካ ፕሪንት ጌርካ ስለ ትረክብ። ኮምፒውተር ባዕልኺ ኢኺ ትሰርሕያ? እቲ ዝመጽእ ዳታ ብኮምፒውተር ሰሪሕኪ ኢኺ ፕሪንት ትገብርዮ? እወ። ዝኾነ ደሸግር ነገር የለን? ኮምፒውተር ኣበይ ተማሂርክዮ? ኣብ ዝብራባታ ተማሂርና ነርና። እወ። ብድሕሪኡ ኸዓ ሽዑ ባዕልኻ ኣፕዴት ትገብሮ። ኣብዚ ክረምቲ ኸዓ ስልጠና ብመምሃራን በዓል ክብሮም ገብረኣብ እወ። ተዋሂቡ ነይሩ። እወ። ኣብኡ ተሳቲፈ። እቲ ካብ ኣካዳሚያዊ ትምህርቲ ወጻኢ ትወሃቦ ንጥፈታት ዓንተ ወይ ድገለጸትለይ ዮሳን ሓቀይ? እወ። እወ። ሕጂ ኣብ ጽቡቕ ደረጃ በጺሕክስ ኩሉ ስራሓትኪ ብኮምፒውተር ሰሪሕኪ ስጋብ ተረክብዮ ደረጃ ኮንኪ ኣለኺ። እወ። ካብቶም ምስ ኣዒንቶም ዘለዉ ወገናት ወላ ሓንቲ ደፍሊ የብልክን። እወ። ብጣዕሚ ጽቡቕ። ጽቡቕ ነገር እዩ። ሕራይ፣ ናብ ካልኣይቲ ሕቶ ክወስደኪ እየ። ቀዳማይ ሲቪላዊ ኣመሓዳሪ መግዛእታዊ መንግስቲ ኢጣልያ ኮይኑ ናብ ኤርትራ ዝመጸ ኢጣልያዊ መን ይበሃል? ፈርዲናንዶ ማርቲኒ። ሙሉእ መልሲ! ሙሉእ መልሲ! ብዝግባእ ተመሊሰላ። ቀዳማይ ሲቪላዊ ኣመሓዳሪ መግዛእታዊ መንግስቲ ኢጣልያ ኮይኑ ናብ ኤርትራ ዝመጸ ኢጣልያዊ ፈርዲናንዶ ማርቲኒ እዩ ዝበሃል። ብዝግባእ ተመሊሰላ። መምህር ስምኦን። ኣቤት። ናባኻ መፅየ ኣለኹ። ኦኬ። ኣብ ትርፊ ግዜኻ ብምንታይ ኢኻ ተሕልፎ? ካብ መምህርና ወይ ብባህሊ ምእላይ ካብ ተምሃሮ ወፃኢ ግዜኻ? ኣብ ኣርት ነጥፍ እየ። ኣብ ኣርት? ስነ ጥበብ። ኦ። ንኣብነት? ደራፋይ። ድምፃዊ እንኮላ ኢኻ። ምስ ባርኖባስ ዝወሰድካዮ ናይ ሙዚቃ ትምህርቲ ከም ነበረ ሰሚዐ ነይረ። ኦ፣ ኣብ ትሕቲ መምህር ባርናባስ መብራህቱ ትእለ ናይ ብኣስመራ ኳየር ትፍለጥ። እወ። ናይ 5 ዓመት ኮርስ ወሲደ ማለት እዩ። 5 ዓመት? ግራጁዌት ጌርኩም ኢኹም፣ ምሽ ተመሪቕኩም ኢኹም? እወ፣ ማለት ግን እንታይ ድዩ? በዚ ኣጋጣሚ ከመስግን። ክጅምር ከለኹ ባህልስ ኣብዚ ቤት ትምህርቲ እየ ጀሚረ፣ መምህር ዮናስ ወልዳይ። እወ። በዚ ኣጋጣሚ ከመስግኖ ደሊ። እወ። ንሱ እዩ መሰረት ኣትሒዝኒ እዚ። እወ። ሽዑ ወሲኽካሉ ነቲ ዝነበረካ ትምህርቲ። እወ። ትፈትዋ ደርፊ ድረፈልና። ንሳ ዓባይ ወርሒ፣ ደቃ ከዋኽብቲ፣ ደቃ ከዋኽብቲ፣ ንዝጸልመቶም ይህቡ መብራህቲ፣ የብርሁ መብራህቲ። ሓደ ኣካል ኮይኖም ክልቲኦም በይኖም ጽንዓት ዝመስረቱ። ብጣዕሚ ጥዑም ድምፂ እዩ ዘለካ። Thank you. ኣብ ቀጻሊ እንታይ ሓሳብ ኣለካ ነዚ ድምፅኻሲ? ደርፊ ሰሪሕካ ከተስምዓና ዲኻ? Of course. ግድን፣ ኣብ ትጽቢት ኢና ዘለና። ወይ ብጣዕሚ ጽቡቕ፣ ክንጽበየካ ኢና ኩላትና። ጽቡቕ ዕድል። እሞ ናብ ሕቶይ ክኸይደ። ደግያት ባህታ ሓጎስ ኣንጻር መግዛእቲ ኢጣልያ ዓቢ ዝኾነ መኸተ ብምልዓል ንመግዛእታዊ ፖሊሲ ኢጣልያ ኣብ ኤርትራ ከም ዝቕየር ዝገበረ ሓርበኛ እዩ። ቀንዲ ምኽንያት ኣብያን ተቓውሞን ደግያት ባህታ ሓጎስ እንታይ እዩ ነይሩ? ኦኬ። መግዛእቲ ኢጣልያ ኣብ ልዕሊ ኤርትራውያን ሓረስቶት ወይ ድማ ኣብ መሬት ኤርትራ ካብ ኤርትራም ዜጋታት ብሓይሊ ዝምንዝዖ ነበረ መሬት ይዕዘብ ስለ ዝነበረ ተቃውሞ ልዒሉ ብጉዳይ መሬት ማለት እዩ። ሙሉእ መልሲ፣ ሙሉእ መልሲ ረኺብካ ኣለኻ መምህር ስምኦን። ጽቡቕ ብጣዕሚ። ደግያት ባህታ ሓጎስ ኣንጻር መግዛእቲ ኢጣልያ ዓቢ ዝኾነ መኸተ ብምልዓል ንመግዛእታዊ ፖሊሲ ኢጣልያ ኣብ ኤርትራ ከም ዝቕየር ዝገበረ ሓርበኛ እዩ። ቀንዲ ምኽንያትን ኣብያን ናይ ተቓውሞ ደግያት ባህታ ሓጎስ እምበኣር ኢጣልያውያን መሬት ካብ ደቀባት ብሓይሊ መንዚዖም ክወስዱ ጀሚሮም ብምንባሮምን ካልእ ዝተፈላለየ ደይፍትሓዊ ነገራት ኣብቶም ደቀባት ክገብሩ ጅምሩን ስለ ዝነበረ እዩ። ብዝግባእ ተመሊሳ ኣላ። ወኣፍ ሓሊብ ልብሳታ ክቡድ ለሜዛና ምንስናታ ወዮብ ራክበትሌ ሓዞታ። ዓይና ሊሪ ምን ዓዱ ንሓገ ዲባ ውንቀር ነከ ዲባ ውንሰነ ሻቀ ዲባ ነገር ንሓረ ዲባ ወንከረ ዋዕል እንሰናት ይሸይማ ኣዜማ ይንካፈል ምና ወንጨርም ትተረት ህሌት ወትገርም ኣጀሉ ታማ ወራ ላልሓልም። ትልያላምና ኣበርተት ምኒ ረኪብና መጻ ላላቤና ናኣቤ ግልፋታይና ኣብሰኔ ላማ ከልብቅም ናብሓ እንሳ ክትሉ ቴረ ዕላማትና ውሕደታ ዓድና ልባ ኣዝሀረ ኣዜማ ይንካፈል ምና ውንጨርም ትተረት ህሌት ወትገርም ኣጀሉ ታማ ወራ ላልሓልም። ወኣፍ ሓሊብ ልብሶታ ክቡድ ለሜዛና ምንዝናታ ወዮም ራክበት ሌት ሓዞታ። ወኣፍ ሓሊብ ልብሶታ ክቡድ ለሜዛና ምንዝናታ ወዮም ራክበት ሌት ሓዞታ። ዕላል ደያ እማትና ከበሮ ክንዝባታ በርጆ እግላ ሸባባ ወፍረንጂታት ሓራታ ገድም ረሄ ስድታ ዋባያ ደምጃላታ እብ ስጋዱ ኣብረካ ወጻደፍ ቡካያዳ ኣዜማ ይንካፈል ምና ውንጨርም ትተረት ህሌት ወትገርም ኣጀሉ ታማ ወራ ላልሓልም። ዕራር ወቀይ ሄራርና ወሹብ ንህብጎና ይንጣል እሞ መልሃይና ዲማ መሓዝ ገባይና እሸቅ ኣልባብ ለትገለ ኣከይ ምብላስ ኣላብና ሓተ ዘዓት ህግያና ዋዕስር ዕጹፍ ጉዳይና ኣዜማ ይንካፈል ምና ውንጨርም ትተረት ህሌት ወትገርም ኣጀሉ ታማ ወራ ላልሓልም። ክቡድ ለቤዛና ምንስናታ ወዮም ራክበት ሌት ሓዞታ። ክቡድ ለሜዛና ምንስናታ ወዮም ራክበት ሌት ሓዞታ። ክቡድ ለሜዛና ምንስናታ ዓጀ ራክበት ሌት ሓዞታ። ክቡድ ለሜዛና ምንስናታ ወዮም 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 ራክበት ሌት ሓዞታ። ዮሳን። ኣቤት። ከመይ ኣለ ውድድር? ሕጂ ቤላ መጻጺኺ ኢኺ። ፍርሒ የለ ገለ ገጢልኪ ኢኺ ምሽ ዶ? የለን። ከም ሃና ናትኪ ስራሕ ከ ብኮምፒውተር ሰሪሕኪ ዲኺ ተጻፍፍዮ ወላ? እወ። ከም ሓደ ዓይነት ተመሳሳሊ ስራሕ እዩ ዘለክን? እወ። መሳርሕቲ ኢኽን ኣብ ሓደ ኦፊስ ዋላ በበይኑ? ኖ፣ ኖ፣ ኣብ ኦፊስ በበይንና። እወ። ኣብቲ ቤት ጽሕፈት ጥራይ ኢና ብሓንሳብ። ክንደይ ዓመት ኮይኑ ኣሎ? ሕጂ ናብ ካልኣይ ዓመተይ። ኦኬ፣ ብሓንሳብ ኢኽን። ኣብ ትርፊ ግዜኺ እንታይ እንዳገበርኪ ኢኺ ተሕልፍዮ ግዜኺ? መጽሓፍቲ የንብብ። ትፈትዮ መጽሓፍ እንታይ እዩ? ናይ ስነ ልቦና መጽሓፍቲ። ናይ ሳይኮሎጂ መጽሓፍቲ? ትፈትዮ መጽሓፍ ኣላትክ ድያ? ኖ፣ ኖ፣ ኩሉ ደስ ይብለኒ ደሓን። ኩሎም ትፈትዮም ኢኺ? እወ። ብዓውዲ ንሓዞ በቃ። ናይ ዓውዲ ስነ ልቦና መጽሓፍቲ ከም ትፈትዊ። እወ። ጽቡቕ ብጣዕሚ። ሕራይ፣ እዛ ሳልሰይቲ ሕቶ ክሓተኪ ጽቡቕ ዕድል። ነዞም ዝስዕቡ ታሪኻውያን ፍጻሜታት ብቐደም ተኸተል ስራዕ። ምትሓዝ ከረን ብጥልያን፣ ምትሓዝ ኣስመራ ብጥልያን፣ ምትሓዝ ባጽዕ ብጥልያን፣ ውግእ ሓላይ። ሓራይ፣ መጀመርታ ምትሓዝ ባጽዕ፣ ቀጺሉ ምትሓዝ ከረን፣ ብድሕሪኡ ምትሓዝ ኣስመራ፣ መወዳእታ ኸኣ ውግእ ሓላይ። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ ረኺብኪ ኣለኺ ዮሳን። ኦኬ፣ ነዞም ዝስዕቡ ታሪኻውያን ፍጻሜታት ብቐደም ተኸተል ክንሰርዖም እንተ ደኣ ኮይንና፣ መጀመርታ ምትሓዝ ባጽዕ ብጥልያን፣ ድሒሩ ምትሓዝ ከረን ብጥልያን፣ ድሒሩ ምትሓዝ ኣስመራ ብጥልያን፣ ኣብ መወዳእታ ውግእ ሓላይ ይስዕብ ማለት እዩ። ኦኬ፣ መምህር ሃብተኣብ። ኣቤት። ናባኹም መጺና። ሕራይ። ውድድር ከመይ ኣሎ? ጽቡቕ። ኦኬ፣ ኣብዚ ናይ ኣብርሃ ባህታ ዘሎ ቤት ትምህርቲ፣ እዋ። ካብ ኣቃውምኡ ስጋብ ኣካይድኡ ናይዚ ማሕበር ሃገራዊ ማሕበር ዓይነ ስውራን ኤርትራ፣ እዋ። ክትህበና። እወ፣ ማለት ሃገራዊ ማሕበር ዓይነ ስውራን ሓደ ኣብዚ ባርጅማ ቤት ጽሕፈት ኣለዎ። እወ። 11 ፈጻሚ ሽማግለ ኣለዎ። ኣብ 1996 ዝቖመ ማሕበር እዩ። ኦኬ። ካልእ፣ እዚ ቤት ትምህርቲ ከዓ ከምቲ በዓል የሳን ክገልጻልክ ዝጸንሓ እየን ዳርጋ። እወ። ኣነ ብዙሕ ውሽጡ ኣይፈልጦን እየ፣ በዓል የሳን እየን እንታይ ሽሙ ዘብሎ። እወ። ከምቲ ዘረዳእኩ ክብ ሜዳ ስታይ ስለ ዘበልኩ እቲ ብሬል። እወ። ንኻልኣይ ደረጃ ምስ ሓለፍኩ እየ ቀይ ባሕሪ ጀሚረ ትምህርቲ፣ እወ። ኣብዚ ዳርጋ ኣይተማሃርኩን። እወ። ስለዚ ከምዚ ይመስል እቲ እንታይ ሽሙ። ጽቡቕ። ሕራይ እሞ ናብ ሳልሰይቲ ሕቶና ክንከይድ ኢና። ሕራይ። ጽቡቕ ዕድል። ኢጣልያ ኣብ ሰነ 1890 ሓደ ናይ ሰፈራ ቤት ጽሕፈት ከም ዝቐውም ገይራ ነይራ። እወ። ዕማም ናይዚ ክሳብ 1895 ዝቐጸለ ቤት ጽሕፈት እንታይ እዩ ነይሩ? ኢጣልያውያን ሰፈርቲ ምጥያስ ማለት እዩ። እስከ ብዝግባእ መልሰለይ ኣጆኻ፣ ጽቡቕ እንዲኻ፣ እወ። ኣለኻ፣ ስፋሕ ኣብለለይ። ነቶም ካብ ደቡብ ኢጣልያ ዝመጹ፣ ንስደት እንታይ ሽሙ ዘምርሑ ዝነበሩ ኢጣልያ ሕማቕ ኢጣልያውያን? ሳይ ደብሉ ዝነበሩ፣ ናብ ኤርትራ ኣምጺእካ ከም ዝጠያሱ ምግባር ማለት እዩ። መሬት ከም ዝሕዙ ምግባር። ናይ መን መሬት? ናይ ኤርትራውያን። ናይቶም ደቀባት። ናይቶም ደቀባት መሬት ኣግዲፍካ ንዕኦም መሬት ከም ዝሕዙ ምግባር ማለት እዩ። ንዕኦም ብምጥያስ። ንዕኦም ብምጥያስ ነቲ መሬት ናይ ኤርትራውያን ምግዳፍን ንዕኦም ምርካብን ማለት እዩ። ምሉእ መልሲ፣ ምሉእ መልሲ፣ ምሉእ መልሲ ረኺቡ ኣሎ። ኢጣልያ ኣብ ሰነ 1890 ሓደ ናይ ሰፈራ ቤት ጽሕፈት ከም ዝቐውም ገይራ ነይራ። ዕማም ናይዚ ክሳብ 1895 ዝቐጸለ ቤት ጽሕፈት እምበኣር ኣብ መላእ ኤርትራ እናተዘዋወረ መጽናዕቲ ብምግባር ንኢጣልያውያን ሓረስቶት ዝኸውን ምቹእ መሬት ካብ ደቀባት መንዚዑ ናይ ምድላው ፕሮግራም እዮም ሒዞም ነይሮም። እዚ ናይ ሰፈራ ግዝኣት ዝበሃል ንምቋም እዩ ነይሩ እቲ ዕላምኡ ማለት እዩ። ሃኒ ኸ ኣብ ትርፊ ግዜኺ እንታይ ክትገብሪ፣ ብምንታይ ከተሕልፍዮ ግዜኺ? ካብ ስራሕ ወጻኢ ማለት እዩ፣ ካብ ስራሕ ምስ ወጻኺ። መጻሕፍቲ ምንባብ። ኢደ ጥበብ ከኣ። ኢደ ጥበብ ከኣ ትፍትኒ ኢኺ? ኣዎ። እንታይ ማለት እዩ? እንታይ ፍርያት ተፍሪ? ከምዚ ጎልፎ፣ ሻርባ። ትሰርሒ? ናብ ፍርያት ወሪዱ ድዩ ዋላ? ኖ፣ ኖ። ኣብ ገዛ ጥራይ ንዓይ። ንዓኺ ጥራይ? ንዓኽን ንፋሚሊን? እወ። ሕጂ ስርሕልና ተኢልና ከኣ ኣዚዝናስ ክትሰርሕልና ትኽእል ዶ? ክሰርሓልኪ እየ፣ ጆኽ ሜለ ኢና። ይከኣል እዩ። እወ። ቴንክ ዩ፣ ቴንክ ዩ። መጻሕፍቲ ኸ እንታይ እንታይ ክትሰርሒ፣ ተንብቢ? ትፈትውዮም መጻሕፍቲ እንታይ እዮም? ናይ ሳይኮሎጂ፣ ማሕበራዊ፣ ታሪኽ ገለ ደስ ይብለኒ። ትፈትውዮም መጽሓፍ እንታይ እዮም? ናይ ተስፋይ ገብረኣብ መጻሕፍቲ ኩሉ ደስ ይብለኒ። እሞ ናብ ሕቶይ ክኸይድ እየ። ኢጣልያውያን ገዛእቲ ንኤርትራ ናይ ሰፈራ ግዝኣት ንምግባር ዓሊሞም ኣብ ዝንቀሳቐስሉ፣ እተን ቀዳሞት ኢጣልያውያን ስድራ ቤታት ኣበይ ተጣይሰን? ኩደ ፈላሲ። ምሉእ መልሲ። ምሉእ መልሲ። ገጽ ከማን ኣይረኣየታን እዛ ሕቶ። ኢጣልያውያን ገዛእቲ ንኤርትራ ናይ ሰፈራ ግዝኣት ንምግባር ዓሊሞም ኣብ ዝተንቀሳቐስሉ፣ እተን ቀዳሞት ኢጣልያውያን ስድራ ቤታት ኣብ ኩዶ ፈላሲ እየን ተጣይሰን። ብዛዕባ እዚ ናይ ሰፈራ ግዝኣት ተወሳኺ ትብልና ነገር ኣሎ? ኣብ 1893 ንመሬት መንግስቲ ዝኽልል ኣዋጅ ከም ዝተኣወጀ፣ እወ። ኣብ ካልኦት ከኣ ኣብ 200 ስድራ ቤታት ከኣ ኣብ ጊንዳዕ ከም ዝተሳተፉ፣ ከም ዘበሉ፣ ንዖም ዝኸውን ከኣ ናይ እምኒ ገዛውቲ ገለ ሰሪሑሎም ነይሩ። ልዕሊ 400,000 ሄክታር ከኣ ካብ ህዝቢ ኤርትራ መሬት መንዚዑ ንሰፈራ ድሉው ገይርዎ ነይሩ። ነቶም ካብ ኢጣልያ መጺኦም ኣብኡ ኣጣይሱ ከብሎም ዝደለየ ኢጣልያውያን ማለት እዩ። ልዕሊ 400,000 ሄክታር ኣዝዩ ብዙሕ እዩ፣ ቀሊል ኣይኮነን። ሕራይ፣ ቴንክ ዩ ሃና። መምህር ስምኦን። ኣቤት። መምህር ስምኦን፣ ከትርፊ ግዜኻ ኣብ ምንታይ ኢኻ ተሕልፎ? ከምቲ ቀዲመ ዝበልኩ ኣብ ኣርት፣ ስፖርት ከኣ ርእየ። እወ። ስፖርት ከኣ ትነጥፍ ኢኻ? እንታይ ዓይነት ስፖርት? ይዕዘብ። ትዕዘብ? እንታይ ዓይነት ስፖርት? ኩዕሶ እግሪ። ናይ መን ደጋፊ ኢኻ? ካብዚ ሊጋት ኤውሮጳ ናይ ዓዲ እንግሊዝ ደጋፊ ሊቨርፑል እየ። ሊቨርፑል? ብምንታይ ትከታተሎ ነቲ ጸወታ? ነቶም ኮመንታተራት? ኮመንታተር፣ እወ። ሕጂ ኮፍ ኢልካ ግጥም ተለዋ ሊቨርፑል ከመይ ትርኢ? ስምዒት። ኖ፣ ኖ፣ ድርኢ ሰብ ምሳኻ ኣሎ ድዩ ዋላ ከመይ? ከመይ ትከታተሎ ነቲ ጸወታ? እወ፣ ኣለዉ ምሳይ፣ ግን ዝበዝሑ ኣንጻር እዮም። ኣንጻር ደገፍቲ። ኣንጻርካ እዮም ዝኾኑ? እወ። እንታይ ዝድግፉ እዮም እሞ ድመጹ? ኣርሰናል፣ ዩናይትድ። እሳ እንድያ እታ ጸገም። ኣነ ግና ሊቨርፑል ድግፍ ስለ ዘለኹ ሕጂ ክመጽእ እየ፣ ብሓንሳብ ክንርኢ ኢና። ጸገም የለን። ጎል ገለ ምስ ረኣየ፣ ምስ መጸ፣ ኦፍ ኮርስ፣ ክርድኣካ እንድዩ። እቲ ናይ ጸወታ ትንተና ግን ከመይ ይርድኣካ? እወ፣ ኣብ ዜና ስፖርት ይከታተሎ ማለት እዩ፣ ብዝሰፍሐ እቲ ትንተና ድሕሪ እቲ መደብ። ድሕሪ ላይቭ ጸወታ ኣለዎም ግን ምስኦም ኮፍ ኢልካ ኢኻ ትርእዮ። እወ። በቃ ክንመጽእ ኢና ኔክስት ታይም ግጥም ክህልወን እንከሎ ብሓንሳብ ኮይና ኢና ንርኢ። ጸገም የለን። ሓራይ፣ ናብ ሳልሰይቲ ሕቶይ ክኸይድ እየ፣ ጽቡቕ ዕድል ይግበረልካ። ኦኬ። ህልው ዶባት ሃገራት ቀርኒ ኣፍሪቃ ኣብ ምሕንጻጽ ዝተሳተፋ ሃገራት ኤውሮጳ መነ መን እየን? ፈረንሳ፣ ብሪጣንያ፣ ኢጣልያ። ምሉእ መልሲ! ምሉእ መልሲ፣ ምሉእ መልሲ። ህልው ዶባት ሃገራት ቀርኒ ኣፍሪቃ ኣብ ምሕንጻጽ ዝተሳተፋ ሃገራት ኤውሮጳ ብሪጣንያ፣ ኢጣልያን ፈረንሳን ይርከበአን። ዮሳን፣ ናይ መወዳእታ ሕቶ ክሓተኪ እየ፣ ድልውቲ ኣለኺ? እወ። ኩዕሶ ምርኣይ ጅምር ዲኺ ስኸ ምስ ኖ፣ ኖ፣ ምርኣይ፣ ብላይፍ ክብል ከሎ ኣይከታተልን እየ። ብዜና ግን እሰምዕ። ብዜና ግን ትከታተሊ ኢኺ? እወ። ናይ መን ደጋፊት ኢኺ ሕጂ ስኸ? ማን ሲቲ። ማንቸስተር ሲቲ። ማን ሲቲ ጽቡቕ ድዮም ደለዉ? ከመይ እዮም ደለዉ ሎሚ ዓመት? ደሓን እዮም። ዋንጫ ድወስድዋ መስሉ ድዮም ወላ? ንበዓል ሊቨርፑል የሕልፍዎም ደሓን ሎሚ ዓመት። ስለምንታይ? ዝሓለፈ ብዙሕ ዓመታት ወሲዶም እዮም። እወ። ሕራይ፣ ናብ ራብዐይቲ ናይ መወዳእታ ሕቶይ ክኸይድ እየ። ኢጣልያውያን ንዕላማታቶም ኢሎም ዘዋደድዎ ትሕተ ቅርጺ፣ መጓዓዝያን መራኸቢታትን ኣብ ምብዕባል ኤርትራዊ ሃገራውነት እወታዊ እጃም ከም ዝተጻወተ ይንገር እዩ። ብኸመይ እዩ? እወ፣ ምኽንያቱ እቶም ሰራሕተኛታት ኤርትራውያን እዮም ነይሮም። ብሓንሳእ ኩሎም ስለ ዝተራኸቡ እቶም ኤርትራውያን ብምልኦም ከኣ ናይ ኮሙኒኬሽን፣ ናይ ምብህሃል ዕድል ስለ ዝረኸቡ ሃገራዊ ስምዒቶም ላዕሊ ክድይብ ክኢሉ። ኦኬ። ዕድል ኣለኪ፣ ግዜ ኣለኪ፣ ተጠቀምሉ ዕድል ክጆኺ። እታ ሕቶ ተረዲኣትኪ ኣላ ምሽ? እወ። ኣጆኺ። ኣጆኺ፣ ግዜ ከተጠቀምሉ ዮሳን። ከምኡ ኸዓ ናይቲ መግዛእቲ እንታይ ዝበሃል፣ ናይቲ ህዝባዊ ረብሓታት ስለ ዝተንከፈ፣ ከምኡ ኸዓ ንመሬቱ ስለ ዝግብዝ ዘሎ፣ ኣንጻሩ ክምክትሲ ተለዓዒሉ። ሕራይ፣ ሰለስተ ነጥቢ ረኺብኪ ኣለኺ ዮሳን። ኢጣልያውያን ንዕላማታቶም ኢሎም ዘዋደድዎ ትሕተ ቅርጺ፣ መጓዓዝያን መራኸቢታትን ኣብ ምምዕባል ኤርትራዊ ሃገራውነት እወታዊ እጃም ከም ዝተጻወተ ዝርገነሉ ምኽንያት፣ ኤርትራውያን ነገራውን ባህላውን ትሕዝቶኦም ክለዋወጡ ስለ ዘኽኣለ፣ ንሓድሕዳዊ ምፍላጥ ዕድል ስለ ዝኸፈተ፣ ከምኡውን ምእኩልነትን ውህደትን ብምፍጣር ወሳኒ ተራ ስለ እተጻወተ ድብላ ሰለስተ ነጥብታት እየን ነይረንአን። መምህር ሃብተኣብ፣ ኣብ ናይ ምምህርና ግዜኻ ካብዚ ነዊሕ ተመክሮ ቀሊል ኣይኮነን፣ ርብዒ ዘመን 25 ዓመታት። እወ። ዘይትርስዖ ዘጋጠመካ ግዜያት ነይሩ ዶ ኸውን? ልሙድ ነገር እዩ። እቲ ሕማቕ ተምሃራይ፣ ንፉዕ ተምሃራይ ኣሎ፣ ማእከላይ። ሰለስተ ነገራት ዘጠቓለለ ልሙድ፣ እቲ ስታይሲ ልሙድ ዘጋጥመካ እንታይ ሽሙ እዩ። እወ። ኩሉ ግዜ ልሙድ እዩ። እቲ እሱ ንዑ ነዚ ናይ ፈሊጥካ ኢኻ ትኣትዎ እቲ ምምህርና። እወ። ስለዚስ ኣብ ምምህርና፣ ጽቡቕ እምበር ሕማቕ ኣጋጢመኒ ይፈልጥን። ዝዝከርሲ እቲ ጽቡቕ ነገር እዩ ዘጋጥመኒ። ጽቡቕ ብጣዕሚ። ዝመሃርካዮም ተምሃሮ ቅደም ቅድሚ 25 ሕጂ ብዝለዓለ ደረጃ በጺሖም ኣለዉ ርግጸኛ እየ። እወ፣ ኣለዉ። እንታይ ይስምዓካ ኣብ ዝተፈላለዩ ቦታታት ክትረኽቦም ከለኻ? ብጣዕሚ፣ ብጣዕሚ ጽቡቕ። ሕጂ ኣብዚ ቀረባ ግዜ ኣብዚ 2024 ናብ ሓደ ዓዲ ገይሸ ነይረ ብነፋሪት። እወ። ኣብቲ ቀዳማይ ኣፍ ደገ ናይ ኤርፖርት ሓንቲ ኣነ ይፈለጥኳ፣ ንሳ ግን ፈሊጣትኒ፣ መምህር ሃብተኣብ ኢላ፣ ስዒማ፣ ትኽ ኢልካ ቦታኻ እቶ ምስ በለትኒ ብጣዕሚ ኩርዓት ተሰሚዑኒ፣ ተሓጒሰ። እወ። ንመገሻይ ከኣ ብሓጎስ ከይደ እየ ማለት እዩ። ስለዚ ከምዚ ክትረክብ ከለኻ ኣብቲ ዝለዓለ ዶኳትር ዝጸንሑ ካብቲ ዝለዓለ ሕክምና፣ ኣብቲ ቤት ጽሕፈታት ጸንሑ፣ ካብቲ ኢሚግሬሽን ክትከይድ ከለኻ፣ ኣብ ኩሉ ኩርናዓት ሲ ጸንሑኻ እዮም እቶም ቀሊል ኣይኮነን። ዝመሃርካዮም። ጽቡቕ፣ ብጣዕሚ ጽቡቕ። ስለዚ ፍርያትካ ከገልግለካ ከሎስ ኣዚኻ ትሕጎስ ማለት እዩ። ብጣዕሚ። ሕጂ ናብ ራብዐይቲ ሕቶይ ክኸይድ እየ፣ ጽቡቕ ዕድል። ሓራይ። ነቲ ኣብ ምድረ ሳሆ ዝተላዕለ ተቓውሞ ጸረ ጣልያን ካብ ዝመርሕዎ ዝነበሩ ውሩያት ሓርበኛታት ኤርትራውያን ክልተ ጥቀስ። ደግያት ኣቡበከር ኣሕመድን መሓመድ ኑርን። ምሉእ መልሲ! ምሉእ መልሲ ብዝግባእ ተመሊሳ ኣላ። ነቲ ኣብ ምድረ ሳሆ ዝተላዕለ ተቓውሞ ጸረ ጣልያን ካብ ዝመርሕዎ ዝነበሩ ውሩያት ሓርበኛታት ኤርትራውያን ኣቡበከር ኣሕመድን መሓመድ ኑርን ክጥቀሱ ይኽእሉ። ሃና፣ ኣቤት። ናይ መወዳእታ ራብዐይቲ ሕቶይ ክሓተኪ፣ ጽቡቕ ዕድል። ኣሜን። ቅድሚ ኢጣልያዊ መግዛእቲ ከተማዊ ቅርጺ ሒዛ ንዝጸንሐትን ኢጣልያውያን ምጽእ ምስ በሉ ድማ ፈላሚት ርእሰ ከተምኦም ዝገበርዋን ከተማ መን እያ? ምጽዋዕ። ምሉእ መልሲ። ምሉእ መልሲ። ቅድሚ ኢጣልያዊ መግዛእቲ ከተማዊ ቅርጺ ሒዛ ዝጸንሐትን ኢጣልያውያን ድማ ምጽእ ምስ በሉ ፈላሚት ርእሰ ከተምኦም ዝገበርዋን ከተማ ወደባዊት ከተማ ምጽዋዕ። ሕራይ መምህር ስምኦን፣ ናብ ራብዐይቲ ሕቶና ክንከይድ ኢና። ኦኬ። ካብቶም ቀዳሞት ተሓባበርቲ ጣልያን ዝነበረ፣ ደሓር ግን ኣብ ቤት ማሕቡስ ናኹራ ተሓቢሱ ድሕሪ ምጽናሕ፣ ካብ ቤት ማእሰርቲ ተለቒቑ ንዓዱ እናተመልሰ ኣብ እምበረሚ ዝሞተ ኤርትራዊ መን ይበሃል? ደግያት መሓራይ። ብላታ ገብረእግዚኣብሄር። ኣይተመለሰትን። ካብቶም ቀዳሞት ተሓባበርቲ ጣልያን ዝነበረ፣ ደሓር ግን ኣብ ቤት ማሕቡስ ናኹራ ተሓቢሱ ድሕሪ ምጽናሕ፣ ካብ ቤት ማእሰርቲ ተለቒቑ ንዓዱ እናተመልሰ ኣብ እምበረሚ ዝሞተ ኤርትራዊ ከንቲባይ ሓምድ ሓሰን እዩ ዝበሃል። ሓራይ እምበኣር ክቡራትን ክቡራንን ተዓዘብትና፣ እዚ ክትከታተልዎ ዝጸናሕኩም ናይ ቀዳማይ መድረኽ ካልኣይ ዙርያ ውድድር ኣብዚ ተዛዚሙ ኣሎ። ክሳብ ኣብ ዝመጽእ ሰሙን ናይ ቀዳማይ መድረኽ ሳልሳይ ዙርያ ውድድር ሒዝናልኩም ንቐርብ። ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።